ሻሎም ሻሎም ቤተሰብ እግዚአብሔር አምላክ ከመይ ጸኒሕኩም ሻሎም ክስፈ ሻምሊን ክስ ፍሪት ወልሚር ሎም ድማ ኣብቲ ኩሉ ግዜ ንገንዎ ፕሮግራም ሒዝና ንመፀኩም ዝበለፀቃል ዝበለፀ መዓልቲ ድብል ምስሓሙና ሲም ሒዝናልኩም መፂና ኣለና ኦቢ ኮሚት መዲ ውደት ተወግሊጋ ደበስተ ውደት ፍነን በስተ ተወከን ሎም ነዚ መዓልቲ ዝኸውን ንካፈሎ ቃል ኣምላኽ ምሳና ስለ ዝኾነ ማንም ኣይቃወመናን እዩ ዝብል ኦዶግንስ ኡዲኣር ፍርጊድ ኣርሚኦስ ሶካን ኢንገንስቶ ይሞቶስ ሮሚ ምዕራፍ 8 ጥቕፅ 31 ሮማ ፕሪቬት ካፒታል ኦቶባሽ 38 እምበኣር ስብ ዛዕባ እዚ ነገር እንታይ ክንብል ኢና ኣምላኽ ምሳና ካብ ኮነኸ መን እዩ ዝቃወመና ሶስት ወደ ቮስከ ቪኒስ እዮ ኦም ደታ ኦም ጊድ ፈርኦስ ቨም ካንዶስቶ ይሞቶስ ኣምላኽ ምሳና ካብ ኮነሲ መን እዩ ዝቃወመና ሶ ኦም ጊድ ኣሚኦስ ቨም ካንዶ ወረ ይሞቶስ እቲ መልሲ ወላ ሓደ እዩ ድስ ወረተ እኛን ምክንያቱ እግዚኣብሔር ምሳና ካብ ኮነ እግዚኣብሔር ኣባና ካብ ኮነ ኩነታት ይኹን ሰብ ይኹን ፀላኢ ይኹን ክቃወመና ዝኽእል እኹል ሓይሊ ዘለዎ ንዓና ክቃወም የለን ሶ ስፈረት ለና እኛን ሶ በርከም ደ መኒኻ በርከም ደ ፍየንደን በርከም ምስንዴተ እኛን ኦፍ ደ ካንስቶ ይሞቶስ ስለዚ ክሳዕ ክንደይ ፀላኣ ብሂወትኩም ነገራት የምፅእ ኣሎ ብዘይገድስ ክሳዕ ክንደይ ሰባት የትስኦም ኣሎ ብዘይገድስ ግድርግፀኛታት ኩኑ ኣምላኽ መሳኹም ካብ ኮነ ኣምላኽ ኣባኹም ካብ ኮነ ንዓኹም ክቃወም ኩል ሓይሊ ዘለዎ የለን ሶ ወሰት ህምክአ ብሹኑስ ምሬስ ይሞት እየ ሶም መነስ ይሞት እየ ወሰት ኦምስተን ድሄ ትሬስ ሲኡ ኣለኦም ፍየነኩም ማኣላ ሶር ስትሪድ ይሞት እየ ሊቭ ሶ ሞስኒ ዋ ሄልት ኣበትገደ ኤፍሶም ጉድ ሚ ኤር ሶ ካን ኢነስቶ ይሞት እየ ኩነታት ይኹን ግለሰብ ይኹን መንግስቲ ይኹን ዲያብሎስ ይኹን እኩል ሓይሊ ንዓና ክቃወም ዝኽእል የለን ፊስ ኢንግን ክራፍት ወርክን ዲ ፍየንደን ፕሪቮት ምንኩር ሳም ሄለት ኤለሚን ድሄት ሶፊስ ኢንግን ክራፍትሶም ከመይ ሞት እየ ሃሌሉያ ስለዚ ከምኡ ኢልዎ ንእያሱ ከተስኡ ከሎ እያሱ ምዕራፍ 1 ጥቕስ 5 ዮሽዋ ካፒታል ኣትፋሽፈን ሙሉእ ዕድሜኻ ዝቃወመካ ሰብ የልቦን ምስ ሙሴ ከም ዝነበርኩ ምሳኻ ድማ ክኸውኔ ኣይሓድገካን ኣይጥንጥነካን እዩ ሶሃረን ሶደት ዮሽዋ ሳሃራ ናንስኩል ሬስ ኦፖኖም ፍሮም ባሽፈን እንስከ ክነስቶ ይሞት እንደ ዲና ኣላ ሊቭ ዝተዋገር ሶሶም የቦሜ ሙሴ ሶስከ የቦሜ ሜደይ የስከን ትለምና ዲኤለ ኣብየደይ ዋው እዚ ሙሉእ ዕድሜኻ ሲ ዝቃወመካ የለን ኢሉ ሙሉእ ዕድሜኻ ኣቅድሜኻ ደው ዝብል የለን ኢሉ ሱ ሓሲ ሃረንቲ ልጆሾ ኣላ ዲና ሊቭ ዝተዋገር ሶፊንስቲ እነሶም ዝከስቶ ይሞት እዩ በቃ ማንም ዓይነት ነገር ማንም ዓይነት ኩነታት ማንም ዓይነት መንግስቲ ማንም ዓይነት ሰብ ኣቅድሜኻ ዕድሜኻ ሙሉእ ንዓኻ ክቃወም ዓቕምን ሓይልን ዘለዎ ሲ የለን ምክንያቱ ኣነ ምሳኻ እዩ ይብሎ እግዚኣብሔር ሶ ድሕረን ሴትዮኖም ያር ሄላ ዲን ሊቭ ዝተዋገር በርከን ስቶድ በርከን ርየርኛ በርከን ቨም እንደ ሶም ሬሰ ይሞት እዩ ሱስኮርሚቶኖ ፍራንጎን ይሞት እዩ ሃሌሉያ ሎም ደስ ይበልኩም ግለድ ኤር ይጠወግ ንዓኹም ክቃወም ዝኽእል የለን ድፊስ እንግል ክረፍሶም ካን ስትሪት ይሞት እየ ዝመፀ ይምፃእ ንዓኹም ክቃወም ዝኽእል ሓይሊ የለን ፊስ እንግል ክረፍሶም ካን ኮማ ስትሪት ይሞት እየ ካብቲ ዝትስአኩም ምሳኹምን ኣባኹምን ዘሎ ኣምላኽ ይበልፅን ይዓብን ሶ ፍሮንደን ሶም ስትሪት ይሞት እየ ደንሶምር ኢኤር ስተሮ ስታርከረ ስለዚ መፅሓፍ ቅዱስ ደቀየ ዩ ሃሌሉያ ንስኹም ካብ ኣምላኽ ይኹን ካብቲ ብዓለም ዘሎ ኣባኹም ዘሎ ይበለፂ እሞ ስዕርኩሞ ኢኹም ይብለና ወዳፍር ይግፅኡ ደስቶ ሚናቦን ኤፍቶም ኒሆ ትሩት ፖዛሳኒገ ሶ ደንሶም ኣር ኢኤርኤ ስታርከሮ ስተርን ደንሶም ኣይቫደን ሎሚ ንጉዳይኩም ንገርዎ ሶ ቶሎ ቴሮኦም ስተንዲሄትርኢጦ ሎሚ ንፀላእ ንገርዎ ቶሎ እዩ ዶክተር ፍየንደ ሎሚ ንዝቃወምኹም ንገርዎ ኢዶግ ቶሎ እዩ ተቲ ኣላሶም ስትሪድ ይሙ ኣምላኽ ንሳይ ስለዝኾነ ክትቃወሙኒ ኣይትኽእሉን ኢኹም በሉ ኤፍቶም ሓረን ኣሚዮም የሱስ ከኒቱ ክና ስትሪት ይሞት ኣምላኽ ምሳይ ስለ ዘሎ ክደፍአኒ ኣይትኽእልን ይኸበሉ ኤፍቶም ሓረን ኣሚዮም የሱስ ከኒቱ ክንፈም ብርግፅ እግዚኣብሔር ምስኹም ዘሎ ክትቃወሙ ኣይከኣልን ወዶም ሶም ሓረን ቡር ሱካማኒት ስትሪት ይሞቶም ኣምላኽ ምሳና ካብ ኮነ መን እዩ ዝቃወመና ኦም ጊድ ኣፈርኦስ ቨም ካንዶባ ይሞቶስ ወላሓደ እኛን ንስኹም ብሉፃትን ኩብራትን ይኹም ኒቨድ ፍሎስ የግረና